ኤርትራ ዘለዋ ጸጋቢ ዳሎ ሉላውነት ዓቂባላ ኩሉ ነገራታ ገይራላ እቲ ብጎረቤትና ዘሎ ብልጽግና ግን ብዋጋ ናይ ኤርትራ በትጆ ስትራቴጂካዊ አጠቃቅማ ናይ ኤርትራ እዩ ዋጋ ዕዳጋ ክገብር ዝፍትን ዘሎ ብትክክል ከመያም ዝብሉ ኣብ ቀርኒ አፍሪካ ስለ ዘለና ንዓና ቀረባ ስለ ዝኾነት ጉዳይቲ እዚ ጉዳይ እዚ ንዓናውን ይምልከተና እዮም ዝብሉ ዕጥራ ቢሎ ቀጣይ በሚመጽናት አህጉራዊና ዓለም አቀፋዊ መድረኮች በተለያዩ መስኮች እዚህም ጥሩ ተሳትፎና ጥሩ ልምድ ያገኛቸው ሀገሮች ጋር በቅርቡ በደቡብ አፍሪካ ላይ በጣም የተወሳሰበ የፖለቲካና የሴኩሪቲ ሁኔታ ውስጥ ያለፈ በመሆኑ ብዙ ሀገሮች ከሩቅ መጥተው እኛ ፍንጫ ላይ የደህንነት አቅማቸውን ለማሳደግ ከጎረቤት ሀገሮች የካምፕ ኪራይ ተከራይተው ባህር ኃይላቸውን አየር ኃይላቸውን አስፍረው ብሔራዊ ጥቅሞቻቸውን በሁሉም ሪጅን ኤክስቴንድ ለማድረግ ስራ እየሰሩ ባሉበት ወቅት እኛ እዚህ ቁጭ ብለን አፍንጫችን ስር የሶማሌ ፓይረሲ ወይም ኤኒ አዘር ፓይረሲ አንድ የንግድ መርከባችን ላይ ጥቃት ቢያደርስ መፍትሄ እንሰጥበት ባነትና በኢትዮጵያ ላይ የተጫነው ስውሩ ግብር ኢትዮጵያ ከ1986 ጀምሮ የከፈለችው ቢሊዮን ዶላሮች ኪሳራስ ምን ይመስላል? በ1985 ዓመተ ምህረት ኤርትራ ነፃነቷን ማግኘቷን ተከትሎ ኢትዮጵያ በዓለም ላይ ከፍተኛ የህዝብ ቁጥር ያላት የባህር በር አልባ ሀገር ሆናለች። ይህ ታሪካዊ ክስተት ዝም ብሎ የካርታ ለውጥ አይደለም። በእያንዳንዱ ዜጋ ኑሮ ላይ የተጫነ የማይታይ ቀንበርና የኢኮኖሚ ደም ስርን የቆረጠ መዋቅራዊ ቅጣት እንጂ። ዛሬ ኢትዮጵያ የባህር በር በማጣቷ የምትከፍለውን ስውር ዋጋ እንገልጣለን። ስውሩ ግብር ምንድነው? አንድ ተራ ዜጋ ከም ትሪዎ ዘለኹም እዛ ዘረባ እዚኣ ድማ ብተደጋጋሚ ዝጥቀሙላ ዘለዉ ዘረባ ያሳ ድማ ኢትዮጵያ ኣብ ደገ ባሕሪ ስለ ዘይብላ ትኸፍሎ ዘላ ዋጋ ብምባል 35 ቢልዮን ዶላር ዲ ወላ 35 ሽሕ ዶላር ንዓመት ንነፍሲ ወከፍ ዜጋ ኣብ ደገ ባሕሪ ንምጥቃም ንኸፍሎ ዘለና ኢና። እዚ ድማ ንጅቡቲ ንኸፍሎ ስለ ዘለና ኣይኮነን ዝሕምመና ዘሎ ኤርትራ ካባና ናይ ኤርትራ ወደብ ናትና ዝነበረ ስለ ዝኸሰርና ኢና ብምባል ነቲ ቁጠባዊ ፀገም ዘሎ ኣብቲ ዓዲ ዓብይ ቁጠባዊ ፀገምን ሽግርን ገጢምዎም ስለ ዘሎ ንዕዑ ናባና ከፀግዑ ወይም ዝፍትኑ ዘለው። ስለዚ እዚ ጉዳይ እዚ ብተደጋጋሚ ንሰምዖ ዘለና ኣርእስቲ ኮይኑ ንኤርትራ በጃ ጌርካ ብግዳይ ናይ ኤርትራ ፖለቲካ ተሳኻል ምፍታን ከምኡ ድማ ነቲ ዘለካ ተፅዕኖታትን ሽግርን ሒዝካ ንዕዑ ብዋጋ ኤርትራ ክትፈትሖ ምፍታን ካብ ግዜ ናብ ግዜ ንሰምዖ ዘለና ታክቲክ እዩ እምበር ከም እንድሕር ኮይኑ ኤርትራ ድማ ነዚ ኩነታት እዚ ኣቃሊላ ክትሪኦ ትኽእል እያ። ስለዚ እንታይ እዮም ዝብሉ ዘሎ ኢትዮጵያ loses 19 to 31 billion every year. Ethiopia loses about 31 billion every year due to being landlocked. This equals to up to 23% of GDP. I can't believe. ካብ 19 ክሳብ 31 ቢልዮን ንዓመት ንኸስር እዮም ዝብሉ ኣብቲ ወደብ ጅቡቲ ግን 1 ቢልዮን ንኸፍል ንዓመት እዮም ዝብሉ። I don't understand እቲ ቁፅሪ ምዃን ኣብ ካልእ ናሓስኻ ዶ ኣብ ቁፅሪ ክትጣይ ኮይንካ ብዝኾነ ከም ትሪእዎ ዘለኹም ነቲ ዘሎ ነገራት ድራማታይዝ ጌርካ ናብ ኩናት ገፅካ ንምውሳዱ ዝግበር ዘሎ ጉዕዞ እዩ። ኣገይን ካብ ኩሉ ድማ ናብ ኤርትራ ታርጌት ዝኾነ መጥቃዕቲ ንርኢ ኣለና። እዚ እውን ኣቃሊልካ ኣናኢስካ ክረአ ዘይብሉ ኮይኑ ይስምዓኒ ንዓን። ሓደ እዚ ሕጂ ሓደ ናይ ኢትዮጵያ ሚድያ ስለ ዝበለ ኣይኮነን ዳርጋ ብሙሉኦም ኣብቲ ሚድያ ዝነጥፉ ዘለዉ ሓደ ድሕሪ ሓደ እናመፀ ናይ ኤርትራ ግዳይ ምግባር ከም ሓደ ሆቢ ናይቲ ስርዓት ኮይኑ ዘሎ እዩ ኣብዚ እዋን እዚ ተርወዚስ ኣበላ መሲልኩም ሓደ ብዚ ለምቀነ መፅኡ ዘሎ ስምዕዎ የኢትዮጵያን የባህር በር እንድታጣ እኔ ትግራይ ህዝብ ይሄን ያደርጋል ብዬ አላምንም ፐርሰናሊ ማለት ነው። ስለማቋዙ ቀደም ሲል የሚገለጽ ስለሆነ ማለት ነው። ግን ደግሞ ይሄ የፈረሰው የህወሓት ቡድን ጽምዶ ብሎ ሲል የኢትዮጵያን የባህር በር ጥያቄ አልቀበልም ማለት ነው። ምን ማለት ነው? እስኪ እሱን እናስ የኢትዮጵያን የባህር በር እንድታጣ ያደረገ ይሄ ቡድን ነው። ገና ከጅምሩ ሲመጣ 83 ዓመተ ምህረት ወደ ስልጣን ሲመጣ ያኔ በቂ ምክንያትና በቂ እድል በቂ ምቹ ጊዜ ሆኖ ቢያንስ ኤርትራ ሀገር ሆናለሁ ብሎ ህዝቡ ከመረጠ ሀገር የመሆን መብቱ ይረጋገጥለትና ኢትዮጵያ ግን የባህር በሯን ክፍት ማድረግ ነበረበት። ግልጽ ነበር። 83 ዓመተ ምህረት ኢሳያስ አፈወርቂና መለስ ዜናዊ ሲነጋገሩት የኢሳያስ ንግግር በትግርኛ ሰምቼዋለሁ። የመለስም የአሰብ ወደብ ኢትዮጵያ በነፃ እንድትጠቀም ይላል። እንዴት ብሎ ነው በነፃ ስለሚገባትና ስለሚመለከታት ነበር ያኔ በነፃ እንድትጠቀም ያደረጉት። ስትራቴጂካሊ ኢትዮጵያን የማዳከምና ኤርትራን ቀጣይነት ያለው የኢትዮጵያን ስትራቴጂክ ጠላት ሆና እንድትኖር ተደርጎ የተሰራ ነው። ያኔ ሲጀምር ኤርትራ ራሷን ትፈጠር የተደረገ ሕጂ እንታይ እዩ ዝብል ዘሎ ከም ትሪእዎ ዘለኹም ነቲ ሕቶ ናይ ኣብ ደገ ባሕሪ ምስ ምንታይ የተሓሕዝዎ ኣሎ ኣብዚ ምስ ፅምዶ ተጋሩ ወይ እውን ህወሓት ምስ ኤርትራ ፅምዶ ክብል ከሎ ብልፅግና ኣብ ኣዲስ ኣበባ ኮይኑ ናይ ኢትዮጵያ ኣብ ደገ ባሕሪ ኢሉ ኣብ ዝዛረበሉ ዘሎ እንታይ ማለት እዩ
بعلهم كيمنتي حبا أجندهم زنقرونا نزاتهم أبدا جباري بسلامة من قدك نركبنا يمزول زلو صمدو دما كلته حزب بحدا نخون أبروز جبار زللي سلازي إيرتران حزب تግራይን حزب إيرتران سلادس أمده ناي بلصقنا ناي أبدا جباري حلمي بسلامة بدبلوماسية من قدي بخمي زجراج عند حري لامكا نو كوينات كنجبرن وريرنا كنحزن سلندل دلنا نتكن ورون نزل زلنا إيرترا تي ناي تግራይ حيلي صمدو زبلو زي هو حزبلو سلمنتاي مساتهم يصمد سلام يقبر زبل زرباينا ندرغلنا از خانتاي زريكا again ولا تمحساون اول اكو نغيرو ميرا اول اليوم كحسو خلو ساي ماخروني من انتاي كم زبل اي ماخروني يميلو كل تا اجنداناتهم بتي بغسو بتي فرسو زاغراو تلفزيون ابغراو تلفزيون تزرب زلو زرباينا ندلنا نورمالي ابغراو تلفزيون تزرب كم مرغص نايت منغس غيركا تزاربل تخليخ وناتو نايتي اف نايت منغستي تي هاغراو تلفزيون تبالي ناي برايفت تلفزيون وي ناي برايفت ميديا تزاربو بفلاي ناي بلصقنا نعوم كترطر لا كاين لاندينا قد منغست قد كسو يتخلنا وناتو تي برايفت انديفيدوالز ناتو ناصا دمصون كلهم سلازغل كم زخمانا مالتي ناي ايتوبيا كن فليز بلاي وناتو توم ناي سرعات بلصقنا اداخرتي سيرتيفيكيت زلهم يم كابتي مكلخال ناي ايتوبيا ካብ ፀጥታና ኢትዮጵያ ሓበሬታ ድመፅኦም እዮም ስለዚ ወላውን ብቐጥታ መንግስቲ ከምኡ ኢሉ እንተደይበልካ ናይ መንግስቲ መርግፂ ምዃኑ ንክትግምት ግን ከቢድ እዩ ኣነ ንኣብነት ብዛዕባ ኢትዮጵያ ትፍረስ እንድሕር ኢለ ተዛሪበ ሓደ ዕቡት ተዘይኮይኑ ናይ መንግስቲ ኤርትራ መርገፂ ኢሉ ክሓስብ ዝኽእል ሰብ የለን ኮርስ ተዛዓበደ ክንመልሶ ይንኽእል ኢና ምክንያቱ ኣነ መንግስቲ ኤርትራ ምስቲ ኣነ ዝብሎ ዘለኹ ዘተሓሓዝ ዝኾነ ነገር ስለ ዘይብሉ ከምኡ ዓይነት መርገፂ ይኹን ዝኾነ ይኹን ድሓርካ መንግስቲ ኤርትራ هذا نصور من قد له مرقصناتو زنغرلو هذا RTV بعبي دماني فورين بوليسز ملكات تغينو دما بمنقدي ابيكس بوست بمنقدي اتو يمانه قبر مسكل زوصي سلازنا ايرترا مرقتي بيني وص كل سبب يفلتيو anything else كوص عيد مص بفيسبوك دي بخالد تمچيو من منقس ولا منقس ايرترا زدلي خون خلي تحبريتا قد مرقتي منقس ايرترا يلكخت كسايت خلا زيجي بخمسن ريال بيرتيف دوصا ጉዳይ ግን በቲ ኤዲቶሪያል ናይ ሃገር ስለ ድወፅ ዘሎ ናይ ኤርትራ መርገፂ ኢልካ ክትከስስ ትኽእል ኢኻ ወላውን ኤርትራ ዲቤት ክትገብር ትኽእል ብዝኾነ እዚ ሓደ ግዜ ስለ ዝገበርዎ ኣይኮና ንኸስስ ዘለና መዓልታዊ ናብታ ርስናቱ ተመሊስና እንታይ ዝብል ዘሎ ኣብ 93 ኤርትራ ፕሬዚደንት ኢሳያስ ንኢትዮጵያ ኣብቲ ገባሕሪ ክትጠቀም ትኽእል እያ ብናፃ ክትጠቀም ትኽእል እያ ክብል ከሎ ስለምንታይ ከምኡ ኢሉ ብናፃ ዝብለና ዘሎ ሲ ናትና ስለ ዝኾነ ድዩ ناتنا خلو سلو دوسدو ويو امبر كمي غيرو بناصا تبلا يلو مسانا سلا تقالصتا بده واحد زبال ابغون حزب ايرترا خوينو ابغوني سورا ايرترا خوينو سلا استقالسه بحد خوينو دما سلا تعوتو ايثيوبيا دبعلا ابچقونا نيرا يلو سلا زامز نبرز باغمبار اتزي چقون زنبر سرعه دما سلا تسعره هو يانا دما هو حد ما نبعلو تقاليسو اديس ابا اتيو اغرو خطكل يفتن سلا زنبره نغرو خدكل مساخه تواغيد ما اغرو خدكل زفتن زلو اشحات كفل ناي بحري تبلونيخا ايرتران بعلا اغرات خدكل كاب زيرو تبغس نيرا اتو ناي هو واحد حيلون اب ايثيوبيا كومينير كابانا قرب حيش خنير خون غلي مهنياتو منغس سلازنا برابو اب ايرترا ايرترا هذا ينبرون ساتهم كن اكلا منغساو سلازنا بر بانك نيروم قال نيرو ايفريثينغ نير سلازي بحفشا اتي نزياتو ميلك حلفا يلك تغبرون كم حلفا كم زي كسر تاع هذا سرعتنا بكال سرعت حلف خلو كل ነገር بقنطال كم ببوز خوليم بزغونه ازون حركه تزاربولو زلو تحرقانو ግን ጥርዚ በጽሒ ዘሎ بفلاي ጽምዶ ከተጸልሎም ያ حقهم يم ካጽለሉ خريكم ያውጭ ሻቢያ ጋር ሄደ ስትጠጋ ስትቀመጥ ሻቢያ ሄኖ ኬት እንደማይዘገንናቸው ከምሬ ነው እንዴት እንደማይዘገንናቸው የትግራይ ህዝብ ቢሉ ኖሮ እኮ አንተ አይነ ላይ እኮ ይመጣል ይሄ የህል ጎተራ እንደው የሆነ ደረቋንም ቢሆን በመጅ ፈሽተው እንዳይበሉ ውሃ ጨምሮበት የሚሄድ የጨካኞች ጨካኝ ከዛ ጋር ተቀመጣለህ ጽምዶ ብለህ እናንተም ጨካኝ ስለሆናችሁ ነው ከናንተ ምናልባት ከሻቢያ በላይ አሁን ቲፒኤልኤፍ ጨካኝ ይመስለኛል ሳይው كل زعفروز له حزب تግራይ ምስ ህዝቢ ኤርትራ ጽምዶ ስለ ድበረፀ እዩ ጽምዶ ናይ ሰላምን ጽምዶ ናይ ምርድዳን ናሓዋሩ እናተባልዓና
እናተናኸስና ወይ እውን ብዝተፈላለየ መንገዲ እናተባሃስና ህዝቢ እናተተፋነነ ክነብር ኣይኮነን ስለዝበለዩ I mean this tells you everything ኩሉ ክትፈልጦ ዘለካ ብዛዕባ ኣብ ሰሜን ዘሎ ህዝቢ በዚኻ ትፈልጥ ኣብ መንጎ ኤርትራን ኢትዮጵያን ክሳብ ሕጂ ኣብ መንጎ ትግራይን ኤርትራን ወታደራዊ ጽምዶ ኣይሰማዕናን ክሳብ ሕጂ ብሓደ ኮይኖም ተዋጊኦም ኣይሰማዕናን ብግምጣሉ ብልጽግና ሓገዝ ናይ ወታደራዊ ሓገዝ ናይ ኤርትራ ቅድሚ 3-4 ዓመት ሓቲቱ ነይሩ ናው ሓደ ኬንያዊ እቲ ኦሮሞ ኬንያዊ ከምኡ ድማ እቲ ኦሮሞ ኢትዮጵያዊ ብዶብ ተራኺቦም ክነግዱ ከለዉ ፀገም ኣይኮነን ብጋምቤላ ኣብ ዘሎ ህዝቢ ጋምቤላን ናይ ደቡብ ሱዳን ክራኸብ ከሎ ፀገም ኣይኮነን ሶማሊ ክራኸቡ ከለዉ ፀገም ኣይኮነን ዓፋር ኣብ ጅቡቲ ዘሎ ኤርትራ ክራኸቡ ከለዉ ፀገም ኣይኮነን for whatever reason ምስ ኤርትራ ክራኸቡ ከለዉ ክሳዕ ክንድዚ ሰይጣናዊ ተግባር ገይሩ ይዛረብ ኣሎ እንታይ ዘሬካ ኣብ ሰሜን ዘሎ ህዝቢ ሓድነት ተፈቲሩ ብፍላይ ዛ ኣብ ሰንኮፍ ዘላ ብልጽግና መወዳእታኣ ከም ዝኣኸለ እዩ ዝንገር ዘሎ ግን እቶም ተጋሩ ከምቲ ንሱ ዝደልየ ኣይኮነን ከምቲ ንሱ ዝጉዕረ ዘሎ ዘይኮነስ ንጽምዶ ጽቡቕ ገይሮም ተረዲኦም ኣለዉ እቲ ዝሕዝን ክፋል ድማ እቲ ጽምዶ ዝበሃል ካብቲ ንሱ ዝጽበዮ ካብቲ ንሱ ዝፈርሆ ዘሎ ንላዕሊ ይኸይድ ኣሎ ሻዕብያ ኮንካ ዝፍታሕ ነገር የለን እንተንብል እንታይ መኾንና ኢልኩም ሕሰቡ ከምኡ ጌርና ንሕሰቡ ጽምዶ እንተዘይንፈጥር ቀስናልና እናተናበብና እንተዘይንኸድ ኣብዛ ሕዚ እዋን ኢትዮጵያ እውን ኣይትገድፈናን ምክንያቱ ኢትዮጵያ ኣብ ዝኾነ ይኹን እዋን ቅልጽምና ተርኒዑ ብጉልበትና ብቅልጽምና ኣሸኒፍና እያ ንትግራይ እንተነኽየስ ኣይነብርን ኢላ እንተዘይኮይና ኢትዮጵያ ትበሃል ዓዲ ኣብ ዝኾነ ይኹን እዋን ትገድፈና ዓዲ ኣይኮነት እዚ ምንሓዝ ስለዚ ኢትዮጵያ ብኢትዮጵያ ወገን ዘሎ ቦርደርና ኩሉ ግዜ ሓው ምስተኣጎደሉ እዩ ለዚ ምስ ኤርትራ ጽምዶ ዘይገበርና እንተንኾን እንታይ ምኾንና ብኤርትራ ወገን ዘሎ ቦርደር እውን 1,100 ኪሎ ሜትር መናሰይና ክነቕምጠሉ ነርና ድፋዕና ክንኩዕተሉ ነርና ጽምዶ ዝበሃል ምስ ሻዕብያ ኮንካ ዝፍታሕ ነገር የለን እንተንብል እንታይ መኾንና ኢልኩም ሕሰቡ ከምኡ ጌርና ንሕሰቡ Well, the debate exactly ትክክል ዝኾነ ዘረባ ይዛረብ ዘሎ exactly ተጋሩ I mean it's very simple logic rocket science ከሆነ ይግቦን እዚ ንተጋሩ ጽምዶ ስለምታይ ከም ዘገድሶም ንጹር ዝኾነ ዘረባ ኢና ንሰምዕ ዘለና ኣብዚ ነቲ ጽምዶ ንምብትታን ዝግበር ዘሎ ዝተፈላለዩ ዕላማ እንዲ ዘሎ ፍላይ ናይ ህወሓት ታርጌት ንምግባር ማለት እዩ አስተዳደር የስልጣን ዘመን ሊያበቃ መቃረቡን ተከትሎ ህወሓት የክልሉን አመራር ቦታ በኃይል ለመቆጣጠር እየጣረ ነው ሲል ውድብ ናጽነት ትግራይ ገለጸ። በትግራይ ክልል የሚንቀሳቀሰው ተቃዋሚ ፓርቲው ሊቀመንበር ዶክተር ደጀን መዝገብ ሕጂ እንታይና ንርኢ ዘለና እቲ ትግራይ ዝበሃል እዚ እንዲሁ ከም ንሪኦ ዘለና እንታይ ይብል ጸኒሑ ሃይለ እቲ ዶብ ናይ ኤርትራ ናይ ትግራይ ትሪእዎ ኣለኹም ኣዝዩ ነዊሕ ዶብ እዩ ዘለና ምስ ኢትዮጵያ ድማ ከምኡ ስለዚ እዚ ኩሉ ዶብ ናይ ኤርትራን ትግራይን ሰራዊት ናይ ተጋሩ بسمين بمولت دوب كعصو كخللهم بدبوب سراويت ناتهم ابدوب كون الله كم دما بعفار سلازي ازي سوسايدال ميشن كبيد ياخذ قبره بقمتالو صمدو سلو زغبرو ناي سمين دوب كاغديف كيالخا ترغاغي كالخا بسمين مالتي ኤርትራው خدا انت يربح اوف كورس هنا دما ناي تግራይ دوبنا كفيلاوي عرفت له مالتي ناتنا دفاع يحلولنا سلازلو يكون ناتهم حغراو ربحون سلازغنه ناتهم بهراو ربحون سلازغنه نساتهم نفسهم كحلو قلو ناتنا حلوا دما ولا انت دي غدله عناون ازيو اقداسي عرفتك بنا زغل كنتاتيو سلازي صمده مالت حقو ينبلصكنا كعبدو حردما سسعد ايدليون ينبر تا صمده تبال للمانم عنانا يرتراين تطمنا للمانم عنانا يتطمنا معناته هايلنت هاي بتصني اذا اثيوبيا تبال حنسا بنحورون كل جزيره عنان تجارو اطفيا بناتنا طفاتيا نحنا كنحيل ايتدلينانيا يبلصنيو بقمت قالوا نعنا انتاي زي اتي بيت بلصقنا زبال اكزاكت النزان سوز بلا زلوي اثيوبيا 4 كيلو زبال ኤርትራ استداخمت هاجر انت دي تداخيما دما ملو اتوكروناتا وتهدراو عقمناتا اب جنبار كفيل من سياب جنبارات كبلي زدلد عنبر ኤርትራ ናብ ምዕባለን ናብ ግዝጋሰን ክትከይድ ዝደሊ ኮነ ስለዚ ኤርትራ ክልተ አገደስ ምዕባለታት ገራላ ሓደ ምስዝ በትግራይ ጽምዶ ገራላ ካልኣይ ድማ ምስዝ በዓፋር ጽምዶ ገራላ ክልቲኦም ዚኦም አገደስዮም ክልቲኦም ድማ መዳወብትና ሶም እዞም ክልተ ክልላት እዮም ንዓና በመሬት ዝረኽቡና some extent maybe አምሓራው ናብ ጥቃናይ ምዚያቶም ድማ እቲ ጽምዶ ንሕጂ ነዚ ዘሎ ፖለቲካዊ መስገድላት ራይደኮንስ ናሓዋሩ ሽግር ናትና ንምፍታሕ ናሓዋሩ ክተቕመና ዝኽእል
كينو حليفنا دما اتغريو صنعنا ابقرنا افريقيا زلو كنتاتون اتي صمدو زبال زلو نعنا ازيا قداسي مس السودان زلنا صمدو مس السعوديه زلنا صمدو ازيا قداسي مس يمن ون مس حوتي صمدو يبلنا ولا سلام يبلنا كنبل نخلينا كن كلتينا دما نردادا اينا سلامتاي نردادا ابزي غداينا اينا اتوننا هنا ساتوم دما ابزي غداي ماتون حديكنا ناوت علامه زلوي